ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ እየ። መደብና ጀሚሩ ክሳብ ዝፍጸም ምሳና ክትጸንሑ ብኽብሪ ይዕድም። ሃገራዊ ፌደሬሽን ኩዕሶ እግሪ ኤርትራ ንኣሰልጠንቲ ስልጠና መባእታዊ ሕክምናውን ቀዳማይ ረድኤትን ሂቡ። እቲ ካብ 18 ክሳብ 21 ሕዳር ኣብ ቀጽሪ ሃገራዊ ፌደሬሽን ኩዕሶ እግሪ ኤርትራ ዝተዋህበ ስልጠና ካብ ኩለን ዞባታት ዝተዋጽኡ ሓንቲ ጓል ኣንስተይቲ ትርከቦም 27 ኣሰልጠንቲ ክሳተፍዎ ከለዉ፣ ዕላምኡ ኣሰልጠንቲ ኣብ መዳይ ቀዳማይ ረድኤትን ሕክምና ስፖርትን ዘለዎም ዓቕሚ ንምዕባይን ኣብ ጋንታታቶም ከጋጥሙ ንዝኽእሉ ጥዕናዊ ጸገማት ቅልጡፍ ሕክምናዊ ረድኤት ንምሃብን ኣብ ኣመጋግባ ተጻወትቲ ዘሎ ንቕሓት ንምብራኽን ምዃኑ ተፈሊጡ። እቲ ብክልሰ ሓሳብን ግብርን ዝተዋህበ ስልጠና ብክኢላታት ዓውዲ ዶክተር ተስፋስላሰ እዮብ፣ ዶክተር ሚልክያስ ገብረእግዚኣብሄር፣ ዶክተር ኣሙን ሰለሙን፣ ወጋሕታ ዓንዳይ፣ ሳልማን ሓምድ፣ ተኽሉ ጸጋይ፣ ኣስመሮም በራኽን ፊልሞን ሃብቱን ዝተዋህበ ስልጠና ኣብ ቅድመ ውድድራት ዝግበሩ ሕክምናዊ ምርመራ ኣገዳስነቶምን ሓፈሻዊ ሕክምናዊ ጸገማት ኣብ ስፖርት፣ ስፖርታዊ ስነ ልቦና፣ ቀዳማይ ረድኤት፣ መሰረታዊ ህይወት ምድሓን፣ ኣፍልጦን ምክልኻልን ብዛዕባ ውጉዛት ዝኾኑ መድሃኒታት ኣብ ስፖርት፣ ኣመጋግባ ስፖርታውያን ካልእን ዝብሉ ኣርእስታት ዘተኮረ ነይሩ። ሰልጠንቲ ብወገኖም ኣብ ዝሃብዎ መግለጺ ዝተዋህቦም ትምህርቲ ኣገዳስነቱ ብምግንዛብ ብሰፊሑ ክቕጽልን ኣብ ዝካየዱ ውድድራት ሕክምናዊ ምርመራ ብዝዓበየ ኣገባባት ክተኣታቶ ምሕጽንቶም ኣቕሪቦም። ኣብ መዛዘሚ እቲ ስነ ስርዓት ተመረቕቲ ዝተዳለወሎም ወረቐት ምስክር ካብ ኢድ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖትን ካልኦትን ተቐቢሎም። ምምሕዳር ንኡስ ዞባ ፓራዲዞ ዝሓለፈ ዓመተ ስፖርት ኣብ ካልኣይ ዲቪዥን ጎብለል ኮይና፣ ሎሚ ዓመት ኣብ ሱፐር ዲቪዥን ኤ ዞባ ማእከል ውድድራታ ተካይድ ንዘላ ናይቲ ንኡስ ዞባ ጋንታ ብቐዳም ናይ መተባብዒ መደብ ሰሪዑ። ምምሕዳር ንኡስ ዞባ ፓራዲዞ ዝሓለፈ ዓመተ ስፖርት ኣብ ሻምፒዮን ካልኣይ ዲቪዥን ሻምፒዮን ኮይና፣ ሎሚ ዓመት ናብ ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ዝደየበት ናይቲ ንኡስ ዞባ ጋንታ ፓራዲዞ ብቐዳም 23 ሕዳር ኣመሓደርቲ፣ ተወከልቲ ህዝብን ምምሕዳር ከባቢታትን ኣብ ዝተረኽብሉ ኣጋጣሚ ኣብ ቤት መግቢ ዓራቦና ናይ መተባብዒ መደብ ሰሪዑ። ዝሓለፈ ዓመት 16 ክለባት ካልኣይ ዲቪዥን ሓቒፉ ኣብ ዝተኻየደ ውድድር ጋንታ ፓራዲዞ ብዘይካ ኣብ ሓንቲ ግጥም ማዕረ ዝተፈላለየቶ ኣብ ዝተረፉ ኩሎም ግጥማታ ብምዕዋት እያ ጎብለል ካልኣይ ዲቪዥን ኮይና ውድድራ ዛዚማ። ተሳታፊት ድሮ ናይዚ ሓደ ግጥም ተላዒልዎ ዘሎ ሻምፒዮን ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ክትከውን በቒዓ። ኣብቲ ኣጋጣሚ ቃላ ዘስምዐት ኣመሓዳሪት ንኡስ ዞባ ፓራዲዞ ወይዘሮ ስቶም ስዒድ ዑመር ንዕውቲ ጋንታ ፓራዲዞ ዮሃና ድሕሪ ምባል፣ እዛ ጋንታ ሳላ ጻዕሪ ተጻወቲ፣ ኣሰልጠንታ፣ ኮሚቴን ነበርቲ ናይቲ ንኡስ ዞባን ኣብዚ ደረጃ ምብጽሓ ድሕሪ ምግላጽ፣ እቲ ኣቐዲሙ ብዝተፈላለዩ መሻርኽቲ ኣካላትን ህዝብን ነዛ ጋንታ ክግበረላ ዝጸንሐን ዘሎን ደገፍ ክቕጽል ብምልባው፣ ጽቡቕ ናይ ውድድር ዓመት ተመንያትላ። ኣብቲ ኣጋጣሚ ዝተረኽበ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዘስምዖ ቃል ድማ፣ እታ ጋንታ ናብ ታሕተዋይ ዲቪዥን ወሪዳ ዳግማይ ናብ ሱፐር ዲቪዥን ኤ ምምላሳ ዮሃና ድሕሪ ምባል፣ ሕጂ እውን ኣብዚ ሊግ ቀጻልነቶም ከውሕሱ ብምልባው፣ እታ ምምሕዳር ንኡስ ዞባ ኣብ ምፍራይ ተካእቲ ስፖርታውያን ትገብሮ ዘላ ጻዕሪ ድማ ክትቅጽሎ ተላብዩ። ዕውቲ ጋንታ ፓራዲዞ ዝሓለፈ ዓመት ዝተዓወተታ ዋንጫ ንኣመሓዳሪት ንኡስ ዞባ ስቶም ስዒድ ዑመር ከተረክባ እንከላ፣ እቲ ምምሕዳር ንኡስ ዞባ ድማ 28 ኣባላት ናይታ ጋንታ ሙሉእ ቱታ ከም ሓገዝ ኣበርኪቱ። እዛ ጋንታ ቅድሚ 3 ዓመታት ኣብ ሱፐር ዲቪዥን ኤ ዞባ ማእከል ዝነበረት ኮይና፣ ብሕጽረት ባጀት እያ ካብቲ ውድድር ተኣልያ ጸኒሓ። ድሕሪኡ ብዝገበረቶ ሓያል ውዳበ ድማ ዳግማይ ናብቲ ዝዓበየ ሊግ ዞባ ማእከል ክትምለስ በቒዓ። ምስ ኣመሓዳሪት ናይቲ ንኡስ ዞባ፣ ኣሰልጠንትን ተጻወቲ ናይታ ጋንታ ዘካየድናዮ ሓጺር ዕላል ዝመጽእ ሰሙን ኣብ መደብ ለሰ ስፖርት ተኸታተሉ። ኣብ ከተማ ባረንቱ ዝካየድ ዘሎ ስፖርታዊ ውድድራት እዚ ምዕራብ ዝሓለፈ ሰሙን ብዝተፈላለዩ ውድድራት ቀጺሉ ተኻይዱ። ካብቲ ቦታ ዝበጽሓና ሓበሬታ ይስዕብ። በዚ መሰረት ኣብ ኩዕሶ እግሪ ደቂ ተባዕትዮ ደርማስ ኣንጻር ኣውላ ኣብ ዘካየዶ ጸወታ ምስ ንምልከት፣ ደርማስ ካብ ሄርሞን ገብረ ክርስቶስ ኣብ መበል 20 ደቂቕ ቀዳሚ ሸቶ ብምርካብ ዕረፍቲ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ካልኣይ እብረ ድማ ህልኽ ዝመልኦ ጸወታ እዩ ቀጺሉ። ኣውላ ብመገዲ ኣቤል ተስፋይ ኣብ መበል 70 ደቂቕ ማዕረ ዝገበረታ ሸቶ ረኺባ። ምዱብ ናይ ጸወታ ግዜ ተወዲኡ፣ ደርማስ ኣብ ተወሳኺ ግዜ ኣብ መበል 92 ደቂቕ ካብ ሙራድ ናስር መዕወቲ ሸቶ ብምርካብ 2 ብ 1 ተዓዊታ ወጺኣ። ቢሻ ኣንጻር ገልዓሎ ኣብ ዘካየዶ ጸወታ ምስ ንርኢ ድማ፣ ገልዓሎ ካብ ዑመር ኸሊፋ ክልተ ሸቶታት ክትረክብ እንከላ፣ ቢሻ ድማ ካብ ኖህ ኪሮስ ክልተ ሸቶታት ብምርካብ እቲ ግጥም ብናይ ሓባር ውጽኢት 2 ብ 2 ተዛዚሙ። ሰቲት ኣንጻር ሃዋሻይት ኣብ ዘካየደቶ ግጥም፣ ሰቲት ካብ ኤስሮን ገብረኪዳን፣ ካብ ሌኖ ተስፋሚካኤልን ክልተ ሸቶታት ክትረክብ እንከላ፣ ሃዋሻይት ድማ ካብ ዓድል መሓመድ ስዒድን ናሆም ደሳለን ክልተ ሸቶታት ስለ ዝረኸበት፣ 2 ብ 2 ተፈላልየን። ፈንቅል ኣንጻር ባርካ ኣብ ዘካየዶ ጸወታ፣ ፈንቅል ካብ ናትናኤል መሓሪ ሰለስተ ሸቶታት፣ ካብ ያሲን መሓመድን ኣይመን ሳልሕን ሓሓንቲ ሸቶ ብምርካብ ኣብ ልዕሊ ባርካ ብገፊሕ 5-1 ተዓዊታ። ባርካ እታ እንኮ ሸቶኣ ካብ ንፍታሌም ዓብለል እያ ረኺባታ። ሲሞቲ ኣንጻር ኬታይ ኣብ ዝነበረ ጸወታ፣ ኬታይ ኣብ ቀዳማይ እብረ መገዲ መሪሕ ተኽለማርያም ብዘመዝገባ እንኮ ሸቶ 1-0 ክትዕወት እንከላ፣ ገርሰት ኣንጻር ኮኾብ ኣብ ዘካየደቶ ግጥም፣ ኮኾብ ኣብ ውዱእ ግዜ ካብ ፊልሞን በረቐ ብዝረኸበታ ሸቶ ብተመሳሳሊ ውጽኢት 1-0 ተዓዊታ። ቢሻ ኣንጻር ዱታ ኣብ ዘካየደኦ ግጥም ድማ፣ ዱታ ካብ ሰሚር ዑመር ኣብ መበል 33 ደቂቕ ከምኡ ድማ 76 ደቂቕ ክልተ ሸቶታት ብምርካባ፣ ቢሻ ድማ ካብ ዓብዱ መሓመድ ቢታ ሓንቲ ሸቶ ብምርካብ 2-1 ተሳዒራ። ሂላል ኣንጻር ሰቲት ኣብ ዘካየደኦ ጸወታ ምስ እንምልከት ድማ፣ ቅድሚ ዕረፍቲ ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ኣብ ዝቐጸለ ግጥም ሂላል ካብ ደጀን መሓሪ ኣብ መበል 50 ደቂቕ ብቕላዕ መቕጻዕቲ ሓንቲ ሸቶ ክትረክብ እንከላ፣ ሰቲት ድማ ኣብ መበል 76 ደቂቕ መገዲ ኢሳያስ ገብረገርግሽ ናይ ማዕረ ዝገብረታ ውጽኢት ኣመዝጊባ። ዛራ ኣንጻር ዋልታ ኣብ ዘካየደቶ ግጥም፣ ዋልታ ካብ ካልድ ዓብደላ ክልተ ሸቶታት፣ ካብ ናሆም ኣማኑኤልን ሻሚ ዮሃንስን ሓሓንቲ ሸቶ ክትረክብ እንከላ፣ ዛራ ድማ ካብ ዓደል እድሪስ፣ መሓመድ ኣድም፣ ዓውደ ዳውድን ናትናኤል ጸጋይን ብዝረኸበተን ሸቶታት ተሓጊዛ እቲ ጸወታ 4-4 ተዛዚሙ። ደርማስ ኣንጻር ፈንቅል ኣብ ዘካየደቶ ግጥም ብናይ ሓባር ውጽኢት 0-0 ክፈላለያ እንከለዋ፣ ባርካ ኣንጻር ሲሮር ዘካየደቶ ግጥም ድማ ሲሮር ኣብ መበል 37 ደቂቕ ካብ ዓወት ዑቕባይ ብዝረኸበታ ሸቶ 1-0 ተዓዊታ። ኣብ ናይ ደቂ ኣንስትዮ ምስ እንምልከት ድማ፣ ሃዋሻይት ኣንጻር ላልምባ ኣብ ዘካየደቶ ጸወታ፣ ላልምባ ካብ ራህዋ ሓድሽ ክልተ ሸቶ፣ ካብ ኣስማእ ጀማል ሓንቲ ሸቶ ብምርካብ ብዓብላሊ ጸወታ 3-0 ተዓዊታ። ዛራ ኣንጻር ዋልታ ኣብ ዘካየደቶ ግጥም ድማ፣ ዋልታ ካብ ሜሎዲ ፊልሞን ብዝረኸበታ እንኮ ሸቶ 1-0 ክትዕወት እንከላ፣ ገርሰት ኣብ ቀዳማይን ካልኣይን እብረ ካብ ብስራት ተኽለማርያም ዝረኸበተን ክልተ ሸቶታት ተሓጊዛ 2-0 ተዓዊታ። ኣውላ ኣንጻር ሲሞቲ ኣብ ዘካየደቶ ጸወታ ምስ እንምልከት፣ ሲሞቲ ካብ ሄለን መሓሪ ብዝረኸበታ እንኮ መዕወቲ ሸቶ ረቲዓ። ሲሮር ኣንጻር ፈንቅል ኣብ ዘካየደቶ ግጥም ድማ፣ ፈንቅል ብመገዲ ነጃት ናፍዕ ብዝረኸበታ ሸቶ 1-0 ተዓዊታ። ኬታይ ኣንጻር ባርካ ኣብ ዘካየደቶ ግጥም ድማ፣ ኬታይ ካብ ሶልያና ተስፋኣለም ሓንቲ ሸቶ ክትረክብ እንከላ፣ ባርካ ብተመሳሳሊ ካብ ቅሳነት ግርማይ ሓንቲ ሸቶ ብምርካባ እቲ ግጥም ብናይ ሓባር ዓወት 1-1 ተዛዚሙ። ዱታ ኣንጻር ዋልታ ኣብ ዝነበረ ግጥም ድማ፣ ዱታ ካብ ኤልሃም ኣሚነ መበል 47 ደቂቕ ብዝረኸበታ እንኮ ሸቶ 1-0 ተዓዊታ። ሂላል ኣንጻር ዛራ ኣብ ዘካየደቶ ጸወታ ድማ፣ ሂላል ካብ ቤሉል ተኽለማርያም ኣብ መበል 13ን 61ን ደቓይቕ ብዝረኸበተን ክልተ ሸቶታት 2-0 ክትዕወት እንከላ፣ ሰቲት ኣንጻር ሃዋሻይት ኣብ ዘካየደቶ ግጥም ድማ እቲ ጸወታ 0-0 እዩ ተዛዚሙ። ኣውላ ኣንጻር ገርሰት ኣብ ዘካየደቶ ግጥም ብናይ ሓባር ውጽኢት 0-0 እውን ተፈላልየን። ኮኾብ ኣንጻር ዋልታ ኣብ ዘካየደቶ ግጥም፣ ኮኾብ ካብ ሪም ኮኾብን ዮሃና ጸጋይን ብዝረኸበተን ክልተ ሸቶታት 2-0 ተዓዊታ። ኣብ ውድድራት ኩዕሶ መርበብ ምስ እንምልከት ድማ፣ ኣብ ናይ ደቂ ተባዕትዮ ኣውላ ንገርሰት 3-1፣ ዛራ ንዱታ 3-1፣ ላልምባ ንሰቲት፣ ሂላል ንገልዓሎ ብተመሳሳሊ ውጽኢት 3-0፣ ገርሰት ንኮኾብ 3-2፣ ደርማስ ንሲሞቲ 3-2፣ ሲሮር ንኬታይ 3-0፣ ዛራ ንዋልታ 3-1፣ ሰቲት ንሃዋሻይ 3-2። ኣብ ናይ ደቂ ኣንስትዮ ድማ ሲሞቲ ንኬታይ 2-0፣ ፈንቅል ንባርካ 2-0፣ ሂላል ንሃዋሻይት 2-1፣ ዱታ ንቢሻ 2-0፣ ዋልታ ንዛራ 2-0፣ ፈንቅል ንደርማስ 2-0፣ ሃዋሻይት ንቢሻ 2-0 ብዝኾነ ውጽኢት ከም ዝሰዓረን ካብ ሓበሬታን ጎስጓስን ህዝቢ ምዕራብ ዝበጽሓና ሓበሬታ የረድእ። ብምኽንያት ቅነ ዓሶ ኣብ ቤት ትምህርቲ ዋርሳይ ይከኣሎ ሳዋ ስፖርታዊ ውድድራት ይካየድ ኣሎ። ዓመታዊ ብሚኒስትሪ ትምህርቲ ተወዲቡ ምስ ማእከል ስልጠና ሃገራዊ ኣገልግሎትን ቤት ትምህርቲ ዋርሳይ ይከኣሎን ሳዋ ብምውሃድ ዝካየድ ስፖርታዊ ውድድራት ብምስራዕ ጥዕናዊ መጎሳጎሲ ብምድላውን ኣብ መንጎ ተምሃሮ ቤት ትምህርቲ ዋርሳይ ይከኣሎ ዝካየድ ቅነ ምክልኻል ምጥፋእን ሕማም ዓሶ ብዕለት 24 ሕዳር ኣብ ሳዋ ብውዕዉዕ ኣገባብ ጀሚሩ። እቲ ንሻድሻይ ግዜኡ ዝካየድ ዘሎ መደብ ዓሶ ንምጥፋእ ቃልስና ነሐይል ኣብ ትሕቲ ዝብል ቴማ ዝካየድ ዘሎ ስፖርታዊ ውድድራት ሸሞንተ ጋንታታት ናይ ደቂ ኣንስትዮ፣ ሸውዓተ ጋንታታት ድማ ናይ ደቂ ተባዕትዮ ኣብ ኩሉ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔትን ከምኡ እውን ዝተፈላለዩ ርሕቀታት ዝሽፍን ውድድራት ኣትሌቲክስ ማለት ጉያ እግሪ ዘጠቓለለ ምዃኑ ተፈሊጡ። ኣብ መኽፈቲ ጸወታ ዝተረኸባ ጋንታታት ኩዕሶ እግሪ ደቂ ተባዕትዮ ኮይነን ጋንታታት ታይገርን ሳሕልን እየን ነይረን። ታይገር ድማ 1-0 ክትዕወት እንከላ፣ ኣብ ናይ ደቂ ኣንስትዮ ድማ ጋንታታት ኣዳልን ቢሻን ኣብ ዘካየዶ ጸወታ ኣዳል 1-0 ተዓዊታ። ኣብ ውድድራት ኣትሌቲክስ ምስ ንምልከት ኣብ ናይ 400 ሜትሮ ደቂ ኣንስትዮ ቀዳመይቲ ዮሳን ገብረ መስቀል ካብ ሆሚ፣ ካልኣይቲ ሰገን ይብራ ካብ ቢሻ፣ ሳልሰይቲ ልዋም ዮሴፍ ካብ ዛራ። ኣብ ናይ 1500 ሜትሮ ደቂ ተባዕትዮ ቀዳማይ ተስፋልደት ሓይለኣብ ካብ መቓልሕ፣ ካልኣይ ኣዳም ኣሰፋው ካብ ጆጋር፣ ሳልሳይ ናሆም ሚካኤል ካብ ደንደን ብምዃን ንውድድሮም ዛዚሞም ኣለዉ። ብ10 ሕዳር ብናይ መምዘኒ ብቕዓት ኣብ ከተማ ምጽዋዕ ዝጀመረ ሻምፒዮን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ብ24 ሕዳር ኣብ ከተማ ጊንዳዕ ብወግዒ ፈሊሙ። እቲ ኣርባዕተ መድረኻት ዘጠቓለለን ንንኡሳን ዞባታት ፎሮ፣ ጊንዳዕን ባጽዕን ዝሳተፎ ዘለዎ ውድድር ኣብ ኣርባዕተ ካታጎሪ ብድምር 43 ተወዳደርቲ ይሳተፍዎ ኣለዉ። 16 ዝዕድሚኦም ተቐዳደምቲ ኣብ ዘካየድዎ 20 ዙርያ ናይ 22 ኪሎ ሜተር፣ ሸሞንተ ካብ ባጽዕ፣ ኣርባዕተ ካብ ጊንዳዕ ብምክትል ፕረዚደንት ፌደሬሽን ቅድድም ብሽክለታ ንኡስ ዞባ ሰሜናዊ ቀይሕ ባሕሪ ኣቶ ኣረፋይነ ኪዳነ ተመሪቖም ተፋንዮም። ኣብቲ ወውዕ ስፖርታዊ ህልኽ ዝነበሮ ጸወታ ቀዳማይ ማሕሙድ ሳልሕ ካብ ባጽዕ፣ ካልኣይ ጃብር ዓብዱለጢፍ ካብ ባጽዕ፣ ሳልሳይ ሙራድ መንሱር ካብ ጊንዳዕ፣ ራብዓይ መሓመድ ዓሊ ካብ ባጽዕ፣ ሓምሻይ ዑስማን የሱፍ ካብ ባጽዕ፣ ሻድሻይ ድማ ራሚ ሓምድ ካብ ጊንዳዕ ዕዉታት ኮይኖም። ኣብ ክሊ ዕድመ 17 ልዕሊኡን ኣብ ዝተሰርዐ 50 ዙርያ ናይ 55 ኪሎ ሜተር፣ 22 ተቐዳደምቲ ብሓላፊ ኮሚሽን ስፖርት ንኡስ ዞባ ጊንዳዕ ኣቶ ሓጂ ዑመር ክፋነዉ እንከለዉ፣ ኣብ ዝተሰርዓሎም ናይ ኢንተርሚድየት ናይ 3፣ 2፣ 1 ነጥብን ዘውህብ ቅጽበታዊ ውድድር ቀዳማይ ፊሊሞን ሰለሙን፣ ካልኣይ ናትናኤል ተስፋ ገርግሽ፣ ሳልሳይ ድማ ናትናኤል ያረድ፣ ኩሎም ካብ ባጽዕ ተዓዊቶም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ቀዳማይ ፋኑኤል ሃይለ፣ ካልኣይ ናትናኤል ተስፋ ገርግሽ፣ ሳልሳይ ናኦድ ካሕሳይ፣ ራብዓይ ናትናኤል ያሬድ፣ ሓምሻይ ፊሊሞን ሰለሙን፣ ሻድሻይ ዩኤል ተስፋይ፣ ኩሎም ካብ ባጽዕ ኮይኖም ውድድሮም ዛዚሞም። ኣብ ናይ ደቂ ኣንስትዮ 15 ዙርያ ናይ 16.5 ኪሎ ሜተር ዝተሰርዓለን ውድድር ቀዳመይቲ ክርስቲና ዮናስ ካብ ባጽዕ፣ ካልኣይቲ ህያብ ረዳእ ካብ ባጽዕ፣ ሳልሰይቲ ሳዕድያ ሑሴን ካብ ባጽዕ፣ ራብዐይቲ ዮርካቤል ገብረሂወት ካብ ጊንዳዕ ብምዃን ውድድረን ዛዚመን። ኣብ መወዳእታ ተዓዘብቲ ብልዑል ሃንቀውታ ክጽበይዎ ዝወዓሉ ብዝተፈላለዩ ምኽንያታት ተቋሪጹ ዝጸንሐ ቅድድም ዳኮሮስ ናይ ደቂ ተባዕትዮ 70 ዙርያ ዝሽፍን ናይ 78 ኪሎ ሜተር ውድድር ብፕረዚደንት ፌደሬሽን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ኣቶ ፍጹም ብርሃን ዘካርያስ ተመሪቖም ተፋንዮም። ኣብ ቀዳሞት ሓሙሽተ ዙርያታት ጸወታ ዝሒሉ እኳ እንተጀመረ፣ ተቐዳዳማይ ባጽዕ መድሃኔ ተስፋ ጋብር ሊሊ ብልዑል ናህሪ ንመዋድርቱ ራሕሪሑ ን35 ዙርያታት በይኑ ተጓዒዙ። ንኽልተ ተቐዳደምቲ ዙርያ ክድርበሎም ከሎ፣ ንዝተረፉ ተቐዳደምቲ ድማ ዕጫ ናይቶም ዙርያ ዝተደረበሎም ከጋጥሞም ኣዝዩ ሓጺር ርሕቀት ምስ ተረፎ፣ ተቐዳዳማይ ጊንዳዕ ስዒድ ማሕሙድ ካብ ዙርያ ምድራብ ነታ ጉጅለ ድሒንዋ። ኣብ ናይ ፍርቂ ዝተገብረ ቅጽበታዊ ውድድር መድሃኔ ተስፋ ጋብር ሊሊ ካብ ባጽዕ ብዘይተቓጻጺ ቀዳማይ፣ ካልኣይ ስዒድ ማሕሙድ ካብ ጊንዳዕ፣ ሳልሳይ ሚልክያስ ዳዊት ካብ ባጽዕ ዕዉታት ክኾኑ እንከለዉ፣ ኣብ መወዳእታ ኣብ ዝተገብረ ቅጽበታዊ ውድድር ቀዳማይ ስዒድ ማሕሙድ ካብ ጊንዳዕ፣ ካልኣይ ሚልክያስ ዳዊት ካብ ባጽዕ፣ ሳልሳይ መድሃኔ ተስፋ ጋብር ሊሊ ካብ ባጽዕ ኮይኖም ውድድሮም ዛዚሞም። ኣብቲ መዓልቲ ብሉጽ ጸወታ ዘርኣዩ ካብ ማውንቴን ባይክ ልዕሊ 17 ዓመት ናትናኤል ያሬድ ካብ ባጽዕ፣ ካብ ዳኮርሶ ስዒድ ማሕሙድ ካብ ጊንዳዕ፣ ካብ ሃገራዊ ፌደሬሽን ቅድድም ብሽክለታ ኤርትራ ዝተወፈየ ወርቂ መዳልያ፣ ካብ ኢድ ሓላፊ ባህልን ስፖርትን ዞባ ጊንዳዕ ኣቶ ዓብዱ ኢድሪስ ክሮች፣ ካብ ኢድ ምክትል ፕሬዚደንት ፌደሬሽን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ኣቶ ኣረፋይነ ኪዳነ ተቐቢሎም። እዚ ከምዚ ኢሉ እንከሎ፣ ኣባላት ፌደሬሽን ቅድድም ብሽክለታ ዞባ ሰሜናዊ ቀይሕ ባሕርን ሓላፊ ኮሚሽን ስፖርትን ኣባላት ፌደሬሽን ቅድድም ብሽክለታ ንኡስ ዞባ ጊንዳዕን ባጽዕን ዝተሳተፍዎ ርክብ ተኻይዱ። ኣብቲ ዝተኻየደ ርክብ፣ ንሃገር ዘስምዩ ተካእቲ ተቐዳደምቲ ምፍራይ ከም ቀንዲ ተልእኾ ተወሲዱ ክንሰርሓሉን ንዘጋጥም ናይ ባጀት ዕጥቅታት ሕጽረታት መፍትሒ ክናደየሉን ኣበርቲዕና ክንሰርሕ ከም ዘለና ፕሬዚደንት ፌደሬሽን ቅድድም ብሽክለታ ዞባ ሰሜናዊ ቀይሕ ባሕሪ ኣቶ ፍጹም ብርሃን ዘካርያስ ኣዘኻኺሩ። እምበኣር ከ ዝኸበርኩም ተኸታተልቲ፣ ናይ ሎሚ ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም፣ ሰናይ ቅነ።